ሰላም ዝኸበርኩም ተኸታተልቲ እዚ መደብ እዚ ሕሾኽታ ኽብሪ ኣብ ዘርእስቱ ኮይኑ ኣብ ዩትዩብ ኣብ ፍናን ኣብ ኢንፎ ዝፍኖ መደብ እዩ ኣዳላዊኡ ክብሪ ኣብ ተስፋ ሚካኤል ሰላም ከመይ ቀኒኹም ዝኸበርኩም ተኸታተልቲ መደባት ፍናን ኣብ ኢንፎቴክ ሰሙናዊ ወትርሶል ዝቐርበልኩም ትሕዝቶ ቕንጥብጣብ ስፖርት ሒዘልኩም ኣብ መስመር ተረኺበ ኣለኹ ሎሚ እውን ኣብ ዝተፈላለየ መርበባት ሓበሬታ ኣተክሮይ ዝሰሓበ ትሕዝቶታት ኣብ ትሕቲ ፅላል 7 ቐመማት ሓደ ድሕሪ ሓደ ኸስዕበልኩም እየ ንክትታልኩም ብኽብሪ ዕድም ተጻዋቲ ኩዕሶ እግሪ ኣብ ማእከል ሜዳ ኣገራሚ ብቕዓትን ተኣምራታዊ ክበሃል ዝኽእል ቁመናን ዘንጸባርቁ እኳ እንተኾኑ ከም ሰቦም ንሶሙን ብዝተፈላለየ ዓይነት ፍርሕታት ማለት ፎብያ ይጥቅዑ እዮም ገላ ዓይነታት ፍርሒ ናይ ተጻዋቲ ኩዕሶ እግሪ መስሓቕ ክኸውን እንከሎም ገሊኡ ኣገራሚ ገሊኡ ድማ ዝኾነ መግለፂ እውን ክትህበሉ ዘሸግር ዓይነት እዩ ገለ ካብቶም ግዳያት ሕማም ፍርሒ ዝኾኑ ተጻወትን ሕማማቶምን ድማ እዝስዕብ እዮም ተኸላኻሊ ማንቸስተር ዩናይትድ ፊል ጆንስ ፊል ጆንስ ዘለዎ ናይ ፍርሒ ሕማም ናይ መደየቢ መሳልል ማለት ሊፍት ፍርሒ እዩ እቲ ዘገርም ግን ጆንስ ነዚ ሕማሙ ወይ ፍርሑ ዝዝክሮም ካብ ሃገሩ እንተዳ ወፂኡ ጥራይ እዩ ኣብ እንግሊዝ ኣብ ዝኾነ ዓይነት ሊፍት ይደይብ ዝኾነ ዝስምዖ ነገር የለን ካብ ሃገሩ እንተዳ ወፂኡ ግን እቲ ተደጉሉ ዝነብር ሕማሙ ይደግሶም መበገስ ናይ ፊል ጆንስ ሕማም እቲ ተኸላኻሊ ገና ንእሽቶን ከሎ ዘጋጠሞ ፍጻመ እዩ እዚ እንግሊዛዊ ምስ ወለዱ ንምዝንጋዕ ናብ ሃገረ ግሪኽ ኣብ ዘምርሓሉ ኣብ ሓደ ህንፃ ሊፍት ምስራሕ ይኣብዮም እሞም ንሰዓታት ይዕፀው ካብዚ ዝጀመረ ድማ እዩ እቲ ናይ ፍርሒ ሕማም ክሳብ ለይተሎሚ ምስ ተፃወታይ ዝጓዓዝ ዘሎም ዴቪድ ቤካም ራኖዶፊያንን ኣታክሶፊያንን ዝበሃል ናይ ፍርሒ ሕማማት እዩ ዘለዎም እቲ ቀዳማይ ናይ ዴቪድ ቤካም ናይ ፍርሒ ሕማም ራዳኖፎብያ ምስ ዕንቅርዖብ ዝተሓሓዝ እዩ እዚ እንግሊዛዊ ኣብ ናይ ንእስነት ዕድሚኡ ኣብ ሓደ ኣጋጣሚ ዝተዓዘባን ኣዝያ ሓደገኛ ምዃና ዘተነግረቶን ኣራንሾኒ ዕንቅርዖብ ክሳብ ሎሚ ካብ እምርኡ ከም ዘይወፀት እዩ ዝገልጽ ካልኣይ ናይ ቤካሃም ናይ ፎብያ ሕማም ኣታክሶፎብያ ዝበሃል ኮይኑ ምስ ስሩዕነት ናይ ነገራት ይተሓሓዝ እዚ ፍልይ ዝበለ ናይ ፎብያ ሕማም ካብ መስርዕ ዝወፀ ዝኾነ ነገር ሰላም ዘይህበካ ዓይነት ሕማም እዩ ንኣብነት ኣብ ቤትካ ዝርከብ ኩሉ ጫማታት ብልክዓዊ መስርዕን ኣገባብን ክስራዕ ትደልዮም ብሓፈሽኡ ኩሉ ነገር ብፅፈት መስርዑ ዘሓለወ ክኾነልካ ምድላይ ማለት እዩ ቤካም ኣብ ህወቱም ፋሕብትን ዝበለ ነገር ፍጹም ሰላም ኣይህቦን ኩሉ ነገር ስሩዕ ክኸውን ኣለዎ ባህል እዩ እዚ ከምዚ ኢሉ ከሎም ቤካም ኣብ ልዕሊ ኣዕዋፉን ኣወንታዊ ኣመለኻኽታ ከም ዘይብሉ ይገልጽ ኦሊቨር ጅሩድ ቀደም ቆልዓን ከሎ ኣብ ቴሌቭዥን ናይ ዝዕዘቦ ዝነበረ ናይ ዳይኖሶር ገፀ ባህሪ ኣልፍ ፍርሒ ዘለዎ ተፃዋታ እዩ ኣብ ግዜ ቁልዕነቱ ዓበይቲ ኣሕዋቱም ኣልፍ መፂካ ብምባል የፍርሕዎ ከም ዝነበሩ ዝዝክር ጅሩድ ፍርሒ እቲ ገፀ ባህሪ ክሳብ ዝእዋን ካብ እንጉዑ ከም ዘይወፀም ይገልጽ ዋየን ሩኒ ዘለዎ ናይ ፍርሒ ሕማም ማለት ፎብያ ሰዳቶፎብያ እዩ ዝበሃል እዚ እንግሊዛዊ ኣብ ህዱእን ድምፂ ኣብ ዘይብሉን ፀጥ ዝበለ ኣከባቢ ፍጹም ድቃስ ዘይመፆ ዓይነት ሰብ እዩ ስለዝኾነ ድማ ወላ ኣብ ግዜ ለይቲ መፅረይ ምድሪ ወይ ዝኾነ ድምፂ ክገብር ዝኽእል ማሽን ወሊዑ ክድቅስ ይግደድ ኣየርላንዳዊ ተፃዋታይ ዌስትሃምን ቦርንማውዝን ዝነበረ ማት ሆላንድ ናይ እንስሳታት ፍርሒ ማለት ፎብያ ዘለዎም ገዲም ተፃዋታይ እዩ እቲ ዘገርም ሆላንድ ዳርጋ ናይ ኩሎም እንስሳታት ፍርሒ ማለት ፎብያ እዩ ዘለዎም እዚ ኣየርላንዳዊ ዘይፈርሖ ዓይነት እንስሳ ፈረስ ጥራይ እዩ ክርስቲያኖ ሮናልዶ እውን ሓደ ካብቶም ናይ ፍርሒ ሕማም ኣለዎም ተባሂሎም ዝግለፁ ተፃወቲ ኩዕሶ እግሪ እዩ ናይዚ ፖርቱጋላዊ ሕማም ዜናቶፎብያ ዝብል ስም ዝተዋህቦ እዩ ዜናቶፎብያ ቀሊል ትርጉሙም ፍርሒ ሞት ማለት እዩ ሮናልዶም ወላ እኳ ብሓፈሻ ንሞት ሙሉእ ብምሉእ ዘይፈርሕ ሰብ እንተኾነ ኣብ ናይ ንእስነት ግዜኡ ከይመውት ግን ልዑል ስግኣትን ፍርሕን ከም ዘለዎ ይሕበር እዚ ጎብለል ኣጥቃዒ ዕድሚኡ ወዲኡ ኣብ 80ታት ወይ 90ታት ዕድሚኡ ናብ ዓዲስ ገይሩ ክኸይድ ይድልየቱ እንግሊዛዊ ሃሪ ኬን እውን ሓደ ካብቶም ናይ ፍርሒ ማለት ፎብያ ፀገማት ኣለዎም ተባሂሎም ዝግለፁ ተፃወቲ ኩዕሶ እግሪ እዩ ናይዚ ናይ ቶተንሃም ኣጥቃዒ ናይ ፍርሒ ሕማም ትሕቲ ብቕዓት ምዃን እዩ ሃሪ ኬን ቅድሚ ውሑድ ዓመታት ኣብ ሓደ ናይ ቃለ ምሕትት መድረኽ ካብ ኩዕሶ እግሪ ጥሮታ ኣብ ዝወፀሉ ግዜ ዝኾነ ዓወት ከየመዝገበ ካብቲ ዓውደ ስፖርት ከይሰናበት ልዑል ስጋኣትን ስክፍታን ከም ዘለዎ ገሊጹ እዩ እዚ እንግሊዛዊ ኣብ ህወቱ ኣብ 3 መድረኻት ኣብ ናይ ፍፃመ ፀወታ በፂሕሎም ሃሪ ኬን
ዝተሸነፈለ ማዕዋን ዘካየዶ ናይ ፍጻመ ፀወታ ኣብ 2015 ናይ ሊግ ካፕ ናይ ፍጻመ ፀወታ እዩ። ኣብዚ ግጥም ብቸልሲ ክልተ ብባዶ ክሳዕርን ከሎም ዝሰዓበ ካልኣይ ናይ ፍጻመ ፀወቱ ናይ 2019 ናይ ቻምፒዮንስ ሊግ ናይ ፍጻመ ግጥም እዩ። ኣብቲ ፀወታ ውን ብሊቨርፑል ከም ዝተሳዕረ ይዝከር። ኣብ ሳልሳይ ናይ ፍጻመ ፀወቱ ዝሓለፈ ዓመት ኣብ ናይ ሊግ ካፕ ውድድር ምስ ማንቸስተር ሲቲ ገጢሙ ሕጂ እውን ዋንጫ ይሰፍሰፈን። ዝሓለፈ ክረምቲ ሃሪ ኬይን ኣብ ናይ ፍጻመ ፀወታ ዋንጫ ኤሮጳ በፂሑ ምንባሩ ይዝከር። ብሃገራዊት ጋንታ ኢጣልያ ከም ዝተሳዕረ ድማ ይፍለጥ። ኣብ ታሪኹ ዝኾነ ፅዋዕ ወሲዱ ዘይፈልጥ ሃሪ ኬይን ድማ ካብዚ ተበጊሲኡ ግዳይ ናይ ፍርሒ ወይ ፎብያ ሕማም ኮይኑ ዘሎም። ፈረንሳዊ ኪሊያን ኢምባፖውን ምስ ናይ ሃሪ ኬይን ዝመሳሰል ዓይነት ናይ ፍርሒ ሕማም ዘለዎ ተፃዋታ እዩ። እዚ ናይ ኢምባፐ ግን ምስ ውፅኢት ዘይኮነን ንደገፍቲ ንገዛእ ነፍሱን ምስ ዘይምሕዛን ዝተሓሓዝ ዓይነት ናይ ፍርሒ ሕማም እዩ። ናይ እንግሊዛዊ ፒተር ክሮች ናይ ፍርሒ ሕማም ድማ ምስ ቁመቱ ይተሓሓዝ ከም ዝነበረ ይግለጽ። እዚ ኣጥቃዓይ ኣብ ገለ እዋናት ናይ ህይወቱ እቲ ዝውንኖ ቁመት ጠንቂ ትሑት ብቕዓት ዝኾነ ዘሎ ኮይኑ ይስምዖ ከም ዝነበረ ተንተንቲ ይሕብሩ። አየርላንዳዊ አከፋፋሊ ማንቸስተር ዩናይትድ ነበር ሮይ ኪን ሓደ ካብቶም ዝመስሎም ብቐጥታ ዝዛረቡ ተጻወቱ ኩዕሶ እግሩ ምዃኑ መቼም ዘይፈልጥ የለን። እዚ ኣብ ናይ ፀወታ ግዜኡ ናይ ማእከል ሜዳ ኣሰልጣንን ጀነራልን ጋንቱ ዝነበረ ተጻዋታይ ካብ ኩዕሶ እግሪ ጥሮታ ድሕር ምውፅኡ ከም ተንታኒ ኣብ ዝሰርሐሉ ዘሎ እዋን ገናም ኣዛራቢ ምዃኑ ኣየቋረፀን። ትማሊ ማንቸስተር ዩናይትድ ኣብ ሜዳ ንብሬንትፎርድ ኣብ ዘእንገለትሉ ከም ተንታኒ ኣብ ዝሰርሐሉ ዝነበረ እዋን ኣብ መንጎ ተፀወታ ናይ ኩሉ ግዜ ናቱ ናይ ሕልሚ ጋንታ ማንቸስተር ዩናይትድ ክመርፅ ይሕተት። ነታ ናይ ሕልሚ ጋንታ ኣብ ሰርሐሉ ዝነበረ እዋን ዝሃቦ ምርጫ ድማ ንብዙሓት ተኸታተልቲ ኣገሪሙ። ኣብ ቦታ ሓላ ውልዳት ልዕሊ ዴቪድ ዲ ሃያን፣ ኤድዊን ቫንደርሳርን ሮይ ኪን ዝመረፆ ተፃዋታይ ዴኒማርካዊ ፒተር ሽማይክል እዩ። ሮይ ኪን ንፒተር ሽማይክል ኣብ ዝመረፀሉ እዋን ብብቕዓት ደረጃ ማዕረ ዲ ሃያን ቫንደርሳርን ዘይስራዕ እኳ እንተኾነ ኣብታ ናይ ሕልሚ ጋንታይ ከኣቱ ዝደልዮ ግን ሽማይክል እዩ ክብል እዩ ተዛሪቡ። ኣብ የማናይ መስመር ምክልኻል ምርጫ ሮይ ኪን ዝኾነ ተፃዋታይ ጋሪ ነቪል እዩ። ነቪል ንፍዑ ወዲ ጋንታን ብሉፅ ሞያውን ነይሩ ብምባል ገሊፅዎሎም ሮይ ኪን። ኣብ ፀጋማይ መስመር ምክልኻል ኣባል ናይ ሕልሚ ጋንታ ሮይ ኪን ዝኾነ ኣየርላንዳዊ ዴኒስ ኤርዊን እዩ። ሮይ ኪን ክልተ ናይ ማእከል ተኸላኸልቲ ንምምራፅ ነዊሕ ግዜ ይወሲዱ። ኣብ መወዳእታ ዝሓረዮም ድማ ያፕስታምን ጋሪ ፓሊስተርን እዮም። ኣብዚ ናይ ማእከል ተኸላኸልቲ ዝርዝር ንኸም ፈርዲናንድን ቪዲችን ዝኣመሰሉ ተኸላኸልቲ ዘይምምራፁ ኣዛረብ ኮይኑሎም። ኣብ ማእከል መስመር ምክፍፋል ኪን ንናይ ፈለማቴ ሰዓታት ተፃወቲ እዩ ዝለዓለ ትኩረት ክህብ መሪፁ። በዚ መሰረት ኣብ ናይ ሮይ ኪን ናይ ሕልሚ ጋንታ ዝኣተዉ ኣከፋፈልቲ ብሪያን ሮብሰንን ፓውል ኢንስን እዮም። እቲ ዘገርም ኪን ኣብዚ ክፋል ሜዳ ንፓውል ስኮልስ ኣይሓረዮን። ሮይ ኪን ንፓውል ኢንስ ክገልፆን ከሎም ንፓውል ኢንስ ሒዘም ኣነ ኣብ ዝኾነ ዓውደ ኩናት ማኣተኹ ክብል እዩ ተመስጡኡ ብዘይቀልዓለም ገሊፁ። ኣብ ማእከልን መወዳእታን ተሰዓታት ምስ ሮይ ኪን ካብ ዝተፃወቱ ኣብዛ ናይ ሕልሚ ጋንታ ዝኣተዉ ኣከፋፈልቲ ሪያን ጊግስን ዴቪድ ቤክሃምን እዮም። ሮይ ኪን ነዞም ክልተ ተፃወቲ ክመርፆም ዝወሰነሉ ምክንያት ካብ ዓመት ናብ ዓመት ዘይጎድል ብቕዓት ሃኒፆም ይፃወቱ ብምንባሮም እዩ። ኣብ መስመር መጥቃዕቲ እዚ ኣየርላንዳዊ ዝመረፆም ክልተ ተፃወቲ ፖርቱጋላዊ ክርስቲያኖ ሮናልዶን እንግሊዛዊ ዋያን ሩንን እዮም። ኣብዚ ናይ ኣጥቃዕቲ ዝርዝር ሮይ ኪን ንኤሪክ ካንቶናም ወይ ድማ ቫን ኒስተልሮይ ዘይምምራፁን ኣዛረቡ ኮይኑ እዩ ሓዲሮም። ሓደ ካብ ዝዓበዩ ናይ ተፃወቲ ኩዕሶ እግሪ ወከልቲ ዝኾነ ኢጣልያዊ ሚኖር ዮላ ብዝሓደሮ ሕማም ኣብ ዝሓለፈ መዓልታት ከም ዝዓረፈ ኣብ ማዕከና ዜና ተኸታትልኩም ኢኹም። ሪዮላ ኣብ ናይ ስራሕ ግዜኡ ኣማይት ሚልዮናት ፓውንድ ዝዋግኦም ተፃወቲ ካብ ናብን ኣሰጋጊሩ። እዚ ወኪል ወላ እኳ ብብዙሓት ከም ስሱዕ ዝግለፅ እንተኾነ ብዙሓት ዓበይቲ ተፃወቲ ኩዕሶ እግሪ ግን ከም ዝበለፀን ዝሓየለን ናይ ተፃወቲ ኩዕሶ እግሪ ወኪል ይገልፅዎም። ንሪዮላ ካብ ብዙሓት ካልኦት ወከልቲ ፍልይ ዘብልዎ ዝነበሩ ረቑሒታት ብዙሓት እዮም። ንሓሙሽተ ካብቶም ረቑሒታት ድማ ኣብዚ መደብ እዚ ከቕርበልኩም። ቀዳማይ፣ ዝኾነ ይኹን ኣጋጣሚ ወይ ፍጻመ ይከሰት ብዘየገድስ ሚኖ ሪዮላ ደጋፊ ተጻወቲ እዩ።
ሓደ ካብ ኣገረምቲ ባህርያት ሚኖ ሪዮላ ዝተሰምዖ ዝዛረበን ንመግለፂኡ ድማ ብባህ ዝበሎ መርዛም ቃላት እውን ከሰኒዮ ድሕር ዘይብል ምንባር እዩ ነዚ ባህር ዝተጠቂሙ ኣብ ብዙሕ ኣጋጣሚታት ነቶም ኣብ ትሕቲኡ ዝመሓደሩ ተፃወቲ ክከላኸለሎም ተራእዩ በዚ ኩርና ዓዚ ብቀረባ ከም ኣብነት ክንገልፆ እንኽእል ተፃዋታይ ፖል ፖግባ እዩ ፖግባ ኣብ 2016 ናብ ማንቸስተር ዩናይትድ ካብ ዝተሰጋገረሉ ግዜ ክሳብዚ ውዕሉ ዘብቃዓሉ ዋን ኣብ ጋንጡ ዝናድ ኣበርክቶ ይገብር ኣይነበረን ልዕሊ ፖግባ ብዛዕባ እቲ ጎዲሉ ዝተባህለ ቁመና ዝተኻትዐን ተሪር መግለፂ ዝሃበን ግን ሚኖ ሪዮላ ባዕሉ እዩ ኣብ ዋንጫ ዓለም 2018 ሃገራዊት ጋንታ ፈረንሳ ኣንጻር ኣውስትራልያ ኣብ ዝተፃወተትሉ ፈረንሳ ፖግባ ብዘመዝገባ ሸቶ ተዓዊታ ወፂያ ክንሳ ፈረንሳውያን ግን ነቲ ትሑት ብቕዓቲ ዋንፀባሪቑ ዝበልዎ ፖግባ ብነቐፌታ ተሳህልዎም ሚኖ ሪዮላ ንተፃዋታዩ ንምክልኻል ኣብ እዋኑ ዝሃቦ መግለፂ ድማ ኣገራሚ ነበረ ሓደ ሓደ ፈረንሳውያን ብዛዕባ ፖግባ ዝዛረቡ ዘለዉ ኣዝዮም ስለ ዝኾንኡልዮም ክሳብ ምባል ደረጃ በፂሑ ከም ዝነበረ ድማ ይዝከር ሚኖ ሪዮላ ብጉዳይ ተፃወቱ ምስ መን ብዘየገድስ ምስዝኾነ ኣካል ክጎራፈጥ ድሕር ብል ኣይነበረን ሓደ ካብ ዝበለፁ ኣሰልጠንቲ ኩዕሶ እግሪ ዓለምና ዝኾነ ፐፕ ጋርዲዮላ ኣብ ባርሴሎና ንዝላታን ኢብራሂሞቪች ምስ ቀዳሚቲ ጋንታ ካብ ምስላፍ ምስ ከልከሎም ሪዮላ ነቲ ስጳኛዊ ናይ ኣእምሮ ፀገም ኣለዎ ብምባል ዘሊፍዎ ነይሩ እዩ ካብዛ ሓሊፉ ሚኖ ሪዮላ ድሕሪ ናይ ፍፃመ ፀወታ ቻምፒዮንስ ሊግ 2011 ምስ ፐፕ ጋርዲዮላ ኢድ ንኢድ ንኽጠማጠም ድሉ ከም ዝነበረ ኣብ ሓደ ኣጋጣሚ ተዛሪቡ እዮም ኣብቲ ዓመት ጋርዲዮላ ንዝላታን ኮነ ኢሉ ብለቓሕ ናብ ሚላን ልኢኹ ካብ ናይ ቻምፒዮንስ ሊግ ዓወት ኣልይዎ ብምባል እዩ ሚኖ ሪዮላ ነቲ ስጳኛዊ ኣሰልጣኒ ብኢዱ ክሰሃሎ ወጠጥ ኢሉ ሪዮላ ብጉዳይ ባላቶሊ ምስ የርገን ክሎፕ ናይ ሊቨርፑልን ርእሲ ንርእሲ ተላቲም እዩ እዚ ባህር እዚ ኩሎም ቶም ኣብ ትሕቲኡ ዝሰርሑ ዝነበሩ ተፃወቲ ክፈትዎን ከፍቅርዎን ከም ዘኽኣሎም ከዓ ንፁር እዩ ካልኣይ ኣብ ትሕቲኡ ዝሰርሑ ተፃወቲ ኩሉ ግዜ ዝበለፅዮም ዝብል እምነት ነይርዎም ካብዚ እምነት እዚ ተበጊሱ ሪዮላ ኣብ ጉዳይ ዋጋ ዕዳጋ ናይ ምስግጋርን ደሞዝን ናይ ተፃወቲ ኩሉ ግዜ ላዕለዋይ ኢድ ይሕዝ ከም ዝነበረ እዩ ዝግለፅ ሚኖ ሪዮላ ኣብ ጉዳይ ዋጋ ተፃወቲ ይኹን ደሞዞም ዋጋ ዕዳጋ ዘፍቅድ ሰብ ኣይነበረን በዚ መንገዲ ኩሉ ግዜ ነቶም ኣብ ትሕቲኡ ዝሰርሑ ተፃወቲ እቲ ዝበለፀ ዝበሃል ውዕል እዩ ዘዳልወሎም ነይሩ ሳልሳይ ንሚኖ ሪዮላ ፀብለል ዘብሎ ዝነበረ ኩርናዕ ነቶም ኣብ ትሕቲኡ ዝሰርሑ ተፃወቲ ከም ኣባላት ናይ ቀረባ ቤተሰቡ ይወስዶም ብምንባር እዮም ሪዮላ ምስቶም ኣብ ትሕቲኡ ዝሰርሑ ዝነበሩ ተፃወቲ ዝኾነ ስጋዊ ዝምድና እኳ እንተዘይነበሮም ዝሃነፆ ፍቅሪ ግን ካብ ናይ ቀረባ ቤተሰብ ዝምድና ንላዕሊ ምንባሩ ይሕበር ሪዮላ ንተፃወቱ ቀጥታውን ልክዓውን ነቐፌታ ብምሃብ ኣዝዩ የመሓይሾም ከም ዝነበረ እውን ይግለፅ እዩ እቲ ዝህቦ መግለፂታትን ነቐፌታታትን ነቶም ተፃወቲ ናብ ዝለዓለ መድረኽ ዘደይብ ስለ ዝነበረ እቶም ተፃወቲ ኢዶም ዘርጊሖም ከም ናይ ቀረባ ቤተሰቦም ይቕበልዎ ነበሩ ዝበዝሑ ኣሰልጠንትን ሓለፍቲ ጋንታታትን ሚኖ ሪዮላ ማለት ትዕቢት ምፍታው ነፍሲ ማለት እዩ ብምባል ክገልፁ ከለዉ ኩሎም ቶም ኣብ ትሕቲኡ ዝሰርሑ ተፃወቲ ግን ከም ሓደ ምቕሉል ፈታው ሰብ ይገልፅዎም ራብዓይ ወኪል ዓበይቲ ተፃወቲ ኩዕሶ እግሪ ምዃን እዩ ኣብዚ እዋን ዝበዝሑ ካብቶም ዓበይቲ ዝበሃሉ ተፃወቲ ኩዕሶ እግሪ በዚ ኢጣልያዊ እዮም ዝውከሉ ከም ዝላታን ኢብራሂሞቪች ፖል ፖግባ ጂያን ሉዊጂ ዶናሩማ ማርኮ ቬራቲ ማቲያስ ደሊት ኤርሊንግ ሃላንድ ሄንሪክ ማኪተርያንን ካልኦትን ክንጠቅስ ንኽእል ሪዮላ ነዞም ክንጠቕሶም ዝፀናሕና ዓበይቲ ተፃወትን ካልኦትን ከም መሓደር ዝኽኣለም ኣዝዩ ብሉፅን ውፅኢታውን ስለ ዝኾነ ጥራዩ ናብ ታሪክ ምልስ ኢልና ሰነዳት እንተደ ተወኪስና ሚኖ ሪዮላ ኣብ ፈለማትየ ሰዓታት እዩ ኣብ ትሕቲ ሓደ ናይ ወከልቲ ኩባንያ ኣብ መስርሕ ምስግጋር ተፃወቲ ኢዱ ከእቱ ጀሚሩ ኣብቲ ፈለማ ናይ ስራሕ ግዜኡ ምስ ሆላንዳውያን ተፃወቲ ብብዝሒ ይሰርሕ ከም ዝነበረ ድማ ይግለፅ ንኣብነት ንዴኒስ ቤርካም ካብ ኣያክስ ናብ ኢንተር ሚላን ካብ ኢንተር ሚላን ድማ ናብ ኣርሰናል ዘሰጋገሮ እዚ ኢጣልያዊ እዩ ንመስርሕ ምስጋር ተፃወቲ ኣብ ውሽጢ ሓፂር ግዜ ክመልኮ ስለ ዝኽኣለ ድማ ከይወዓለ ከይሓደረ ናቱ ናይ ውልቂ ትካል ኣውቂሙ ኣብ 1996 ብመንገዲ ናቱ ትካል ኣብ ፍፃመ ዘብፅሖ ናይ ፈለማ ምስግጋር ድማ ናይ ፓቨል ኔድቬድ ናብ ላዝዮ እዩ ሪዮላ ኣብ ትሕቲኡ ንዝሰርሑ ተፃወቲ ኣብ ዓበይቲ ጋንታታት ብዘይፀገም ከእትዎም ይኽእል ብምንባሩ ዝያዳ ካልኦት ተመራፂ ክኸውን ከም ዝኽኣለ እውን ይግለፅ ሓምሻይ ናይ መወዳእታን ነጥቢ ሚኖ ሪዮላ ካብ ዘሳልጦ ዝነበረ ምስግጋር ኣዝዩ ብርክት ዝበለ መጠን ገንዘብ ዝረክብ ዝነበረ ወኪል እዮም ንዓበይቲ ተፃወቲ ምምሕዳር ልዑል ፀዓት ዝሓትትን ኣህላኽን ክኸውን ከሎም ስራሕ ካብ ዝግባእ እንተ ዓሚምካ ግን ልዑል መጠን ገንዘብ እትረክበሉ ነገር እዩ በዚ መዳይ እዚ ኢጣልያዊ ሓደ ካብቶም ዝሃብቶም ወከልቲ ተፃ
ተጻጥ ቁዕሶ እግር ዓለምና ከውን ኪሉሎም ካብ ነፍስ ወከፍ ምስግጋር ብመዳይ ዝወስዶ ናይ ኮሚሽን ገንዘብ ድማ ሕልፍ ሁሉም ወከልቲ ኣብ ቀዳማይ ተርታ ይስራዕ ናብ ነት ፖግባ ኣብ 2016 ካብ ጁቬንቱስ ናብ ማንቸስተር ዩናይትድ ክሰጋገርን ከሎም ሪዮላም ክሳብ 26 ሚሊዮን ዶላር ኣታዊ ከም ዝገበረ ይግለጽ ሚኖ ሪዮላም ኣብ ዝሓለፈ መዓልታት ብሕማም ምኽንያት ኣብ ዝዓረፈሉ ከባቢ 9 ሚሊዮን ዶላር ሃብቲ ንስድራ ቤቱ ገዲፉሎም ሓሊፉ ኣብ ፀወታታት ኩዕሶ እግሪ ዝለዓለ ዲቪዥን ሃገረ ስጳኛ ብቐዳምነት ዝስርዑ ላሊጋን ኮፓ ደረይን እዮም ኣብዞም ክልተ ውድድራት ጎባልል ዝኾና ጋንታታት ከምኡውን ኣብ ካልኣይ ተርታ ዝተሰርዓ ኣርባዕተ ክለባት ድማ ኣብ መወዳእታ ዘካይዶ ፀወታ ሱፐር ካፕ ስጳኛ ተባሂሉ እዩ ዝፅዋዕ ሱፐር ካፕ ስጳኛ ካብ 2019 ጀሚሩ ካብ ስጳኛ ወፃኢ ክካየድ ካብ ዝጅምር 3 ዓመታት ተቆፂሩሎም እዚ ናይ ፍጻመ ግጥም ንዝስዕብ 3 ዓመታት ኣብ ሃገረ ስዑድ ዓረብ ክካየድ ፌደሬሽን ኩዕሶ እግሪ ስጳኛ 120 ሚሊዮን ፓውንድ ካብ መንግስቲ ስዑድ ዓረብ ተኸፊሉሎም እቲ ቀዳማይ ናይ ሱፐር ካፕ ውድድር ኣብ ጥሪ 2020 ኣብ ከተማ ጅዳ ተኻይዱ ኣብ ዝሰዓበ ዓመት ግን ብሰንኪ ሕማም ኮሮና ቫይረስ እቲ ውድድር ኣብ ስጳኛ እዩ ተሳሊጡ ኣብዛ ዓመተ ስፖርት ድማ ከምቲ ዝተመደቦም ናብ ስዑድ ዓረብ ከተማ ሪያድ ተመሊሱ ከም ዝተኻየደ ይዝከር ውድድር ሱፐር ኮፓ ካብ ስጳኛ ወፂኡ ኣብ ስዑድ ዓረብ ክካየድ ልዑል ፅልዋ ዘሕደረን ዘሳለጠን ምክትል ሓለቓ ጋንታ ባርሴሎና ጀራርድ ፒኩዌ ምዃኑ ዝተፈልጡ ዶም ፒኩዌ ኮስሞስ ግሎባል ሆልዲንግ ዝበሃል ናይ ውልቁ ኩባንያ ኣለዎም እዚ ትካል እዚ ኣብ 2017 ኣብ ከተማ ባርሴሎና ድሕሪ ምስራቱ ኣብ ናይ ማዕከና ዜና ናይ ስፖርት ስራሕቲ ይነጥፍን ወፍርታት የካይድን ኣብ 2019 ውድድር ሱፐር ኮፓ ካብ እስጳኛ ወፃኢ ምክያድ ዝብል ሓሳብ ምስ ተላዓለም ኣብ ቅድመ ግንባር ዝተሰለፈ ትካል እዚ ናይ ጀራርድ ፒኩዌ ኩባንያ እዩ ኩባንያ ኮስሞስ ግሎባል ከም ናይ ዜና ትካል መጠን ምስ ፌደሬሽን ኩዕሶ እግሪ እስጳኛ ኣብ ዝርርብ ብምፅማድ ሓላፍነት ምስላጥ እቲ ውድድር ተረከበ እቲ ዘገርም እዚ መስርሕ እዚ ክሳለጥን ከሎም ኣዳሎቲ ኣካላት ሱፐር ኮፓ እስጳኛ ወላ ሓንቲ ዝፈልጥዎ ነገር ኣይነበሮምን ፒኩዌ ከም ወናኒ እቲ ናይ ዜና ኩባንያ በዓሉ ብኣካል ምስ ፕረዚደንት ሃገራዊ ፌደሬሽን ኩዕሶ እግሪ ስጳኛ ብምዝርራብ ነቲ መስርሕ ከም ዘሳለጦ ድማ ድሒሮም ዝወፁ መግለፂታት የብርሁም ፒኩዌ ምስ ፕረዚደንት ሃገራዊ ፌደሬሽን ኩዕሶ እግሪ ስጳኛ ሩዊ ሩብያሌዝ ናይ ዘካየዶ ዝርርብ ናይ ድምፂ ቅዳሕ ፀሊቑ ብመንገዲ ካልኦት ማዕከና ዜና ምስ ተጋውሐ ድማ መላእ ህዝቢ ስጳኛ ተገሪም እዩ ኣብቲ ናይ ድምፂ ቅዳሕ ፒኩዌ ነቲ ፕረዚደንት ከእምኖ ክፅዕርን ከሎ እዩ ዝስማዕ እቲ ተኸላኻሊ ኣብ መግለፂ እዩ እቲ ጉዳይ ናይ ገንዘብ እንተደ ኮይኑ ሪያል ማድሪድ ብከባቢ 8 ሚሊዮን ኤሮ ናብ ስዑድ ዓረብ ከይዳ ክትፃወት ትኽእል እያ ባርሴሎና ድማ ተመሳሳሊ 8 ሚሊዮን ኤሮ ትረክብ እተን ካልኦት ክለባት ግን 2 ሚሊዮን ወይ ድማ 1 ሚሊዮን ተኸፊለን ናብ ስዑድ ዓረብ ከቕንዓይ ይኽእላየን ስለዚ ብድምር እቲ መጠን ገንዘብ 19 ሚሊዮን ኤሮ ይኸውን ኣሎ ማለት እዩ ፌደሬሽን ኩዕሶ እግሪ ስጳኛ 6 ሚሊዮን ኤሮ ኣታዊ ክገብር እዩ ነዚ ውድድር እዚ ኣብ ስጳኛ እንተዳ እንግድኩምዎ ግን 3 ሚሊዮን ኤሮ ናይ ክትረኽቡን ኢኹም ስለዚ ሕሰብሉ ክብሎም ኩሎ እዩ ዝስማዕ ኣብ ካልእ ፀሊቑ ዝወፀ ድምፂ ድማ ሩብያሌዝ ንፒኩዌን እቲ ውዕል ምስ ስዑድ ዓረብ ተፈሪሙ እዩ ሳላኻ ኣብ መፈፀምታ ምብፅሑ ድማ ምስጋና ይግባኣካ ክብሎም ከለዎ ይስማዕ ስጳኛዊት ማዕከን ዜና ኤል ኮንፊደንሻል ከም ዝገለፀቶም ኣብቲ ፌደሬሽን ኩዕሶ እግሪ ስጳኛን መንግስቲ ስዑድ ዓረብን ዝኸተመ ውዕል ሓደ ኣገዳሲ ተወሳኺ ዓንቀፅ ኣሎም ብመሰረት እቲ ዓንቀፅ ናይ ፒኩዌ ትካል ኮስሞስ ግሎባል ሆልዲንግስ እቲ ካብቲ መስርሕ ከባቢ 4 ሚሊዮን ኤሮ ኣታዊ ይገብር እቲ ናይ ድምፂ ቅዳሕ ብመንገዲ ማዕከና ዜና ምስ ተዘርግሐን ፒኩዌ እውን ምስ ኣመነሉን ብዙሓት ዜጋታት ስጳኛ እቲ ናይ ባርሴሎና ተኸላኻሊ ኣብ ሕጊ ቀርብ ጠሊቦም እንተኾነ ፒኩዌ ኣብ ቅድሚ ማዕከና ዜና ቀሪቡ ኣብ ዝሃቦ መግለፂ ዝኾነ ዘይሕጋዊ ተግባር ከምዘይፈፀመ ብምግላፅ የቕሬታ ከምዘይሓትት ተዛሪቡ ኣነ ዝገበርክዎ ነገር እንተዳኣሎ ንፌደሬሽን ኩዕሶ እግሪ ስጳኛ ጥራያ ሓጊዘ ብናተይ ሓገዝ እቲ ፌደሬሽን ተወሳኺ ኣታዊ ከኸዕብት ክኢሉሎም ክብል ተዛሪቡ ሱፐር ኮፓ ኣብ ውሽጢ ስጳኛ ኣብ ዝካየደሉ ዝነበረ እዋን እቲ ፌደሬሽን 120,000 ኤሮ ጥራዩ ኣታዊ ዝገብር ነይሩ እንተኾነ ግን ኣብዚ እዋን እቲ ፌደሬሽን ብሓሳብ ናይ ፒኩዌ ተደጊፉም ካብዚ ውድድር ዝረኽቡ ኣታዊ ናብ 4 ሚሊዮን ኤሮ ክቢሉሎም
ጀራርድ ፒኬ ብዛዕባ ዛርስቲ ኣብዛሃቦ ሰፊሕ መግለፂ ኩባንያ ኮስሞስ ግሎባል ማለት ጀራርድ ፒኬ ማለት ከምዘይኮነ ከብሪ ፈቲኑ ኮስሞስ ምስ ብዙሓት ካልኦት ኩባንያታት ብጋድምን ብትኹልን ተላፊኑ ዝሰርሕ ኩባንያ እዩ። ኩባንያ ኮስሞስ ዝወሰዶ ኮሚሽን ካብ ኣታዊ ናይ ሃገራዊ ፌደሬሽን ኩዕሶ እግሪ ስጳኛ ኣይኮነን። መንግስቲ ስዑድ ዓረብ ነቲ 4 ሚልዮን ኤሮ ዝኸፍሎ ክብል ኣፍ ልቡ ነፊሑ ገሊጹሎም። ክቡራት ተኸታተልቲ መደባት ፍናን ኣብ ኢንፎቴክ ንሎሚ ዝተዳልወ ትሕዝቶ ቅንጥብጣብ ስፖርት ኣብዚ ተዛዚምሎም ኣብዚ ስዕብ ካልእ መደባትና ክሳብ ንራኸብ ደሓንቀኒ እዩ።